ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ብዛዕባ ቫይታሚን ዲ እዩ። ብፍላይ ብዙሓት ሰባት ብዛዕባ ቫይታሚን ዲ ብዘይምፍላጥኩም ኣብ ሰውነትኩም ናይ ቫይታሚን ዲ ዋሕዲ የጋጥመኩም እዩ። እዚ ከጋጥመኩም እንተሎ ዝረኣዩ ቅልል ዝበሉ ሓደ ሓደ ናይ ቃንዛ ምልክታት ኣለዉ። ነዞም ምልክታት ሸለል ምባልኩም ድማ ህይወት እስካብ ምስኣን ከብፅሐኩም ዝኽእል እዩ። እዚ ኩሉ ብዛዕባ ቫይታሚን ዲ እኹል ኣፍልጦ ዘይምርካብኩም ዘምፅኦ እዩ። ስለዝኾነ ሎማዓንቲ ብዛዕባ ቫይታሚን ዲ ክነልዕል ኢና። ናይ ቫይታሚን ዲ ዋሕዲ ኣብ ሰውነትና ከጋጥም እንተሎ ኸ እንታይ ዓይነት ምልክት የርእየና? ነዘን ምልክታት እንዳረኣና ሸለል ንብሎም እንተኾይንና ኸ ንምንታይ ናብ ዝኸፍአ ናይ ጥዕና ፀገም ከቃልዐና ከም ዝኽእል፣ መፍትሒኡ ኸ እንታይ እዩ ዝብል ሓሳባት ኣተሓሒዝና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ኣብ ሰውነትና ዋሕዲ ቫይታሚን ዲ ከጋጥመና እንተሎ ቅልል ዝበሉ ምልክታት ኣብ ሰውነትና የርኢ እዩ። እቲ ቀዳማይ ናይ ምድካም ስምዒት እዩ። ብፍላይ ምንም ዓይነት ስራሕ ከይሰራሕኩም ሃንደበት ዘጋጥም ድኻም ዘጋጥመኩም እንተኾይኑ፣ ከቢድ ናይ ስራሕ ጸቕጢ ከይሃለወኩም ኣብ ሰውነትኩም ናይ ከቢድ ስራሕ ድኻም ስምዒት ደጋጊሙ ዝስምዐኩም እንተኾይኑ፣ ምስ ዋሕዲ ቫይታሚን ዲ ዝተተሓዘ ናይ ድኻም ስምዒት ከም ዝኾነ ክትፈልጡ ኣለኩም። እቲ ካልኣይ ንሪኦ ድማ ናይ ኣዕጽምቲ ቃንዛ እዩ። ብፍላይ ኣብ መገጣጠሚ መላገቢ ኣዕጽምትኹም ዘጋጥም ናይ ኣዕጽምቲ ቃንዛ፣ ብፍላይ ኣስካላ ክትወፁ ክትወርዱ፣ ድንን ክትብሉ እንተለኹም፣ ኮፍ ክትብሉ ክትስኡ እንተለኹም፣ ኮታስ ዝተፈላለዩ ምንቅስቓሳት ክትንቀሳቐሱ እንተለኹም፣ ኣብ መላገቢ ኣዕጽምትኹም፣ መገጣጠሚ ኣዕጽምትኹም ቃንዛ ዝስምዐኩም እንተኾይኑ፣ እዚ እውን ዋሕዲ ቫይታሚን ዲ ከጋጥም እንተሎ ካብ ዝረኣዩ ምልክታት ሓደ እዩ። እቲ ሳልሳይ ንሪኦ ድማ ምስ ዋሕዲ ቫይታሚን ዲ ዝተተሓዘ ዝመጽእ ናይ ጭዋዳታት ቃንዛ እዩ። ኣብ ዝተፈላለዩ ጭዋዳታትኩም ቃንዛ ዝስምዐኩም እንተኾይኑ፣ እዚ እውን ናይ ዋሕዲ ቫይታሚን ዲ ምልክት ከም ዝኾነ ክትፈልጡ ኣለኩም። ካሊእ ንሪኦ ድማ ዲፕሬሽን እዩ። ምስኡ ተታሒዙ ድማ ናይ ርእሲ ሕማም ዝስምዐኩም እንተኾይኑ፣ እዚ እውን ናይ ቫይታሚን ዲ ዋሕዲ ምልክት እዩ። እቲ ካሊእ ንሪኦ ምልክት ድማ ናይ ጨጉሪ ምንቕቓል ምምሕማሕ እዩ። ብፍላይ ብተደጋጋሚ ጨጉርኹም ዝረግፍ ዝነቓቐል እንተኾይኑ፣ እዚ እውን ምልክት ዋሕዲ ቫይታሚን ዲ እዩ። ኣብ ደቂ ኣንስትዮ ድማ ናይ ሆርሞን ምዝባዕ ምልክት ዋሕዲ ቫይታሚን ዲ እዩ። ብፍላይ ናይ ወርሓዊ ጽግያት ምዝባዕ፣ መዓልቱ ናይ ምልውዋጥ፣ ኣብ እዋን ወርሓዊ ጽግያት እውን ብበዝሒ ደም ናይ ምፍሳስ ጸገም ተስተውዕላ እንተኾይንክን፣ እዚ እውን ምልክት ናይ ዋሕዲ ቫይታሚን ዲ እዩ። እቲ ካሊእ ንሪኦ ድማ ረሃጽ እዩ። ካብ ርእስኹም ዝጅምር ልዑል መጠን ረሃጽ ብተደጋጋሚ ትሪኡ እንተኾይንኩም፣ ብፍላይ ዘድክም ስራሕ ዘይብልኩም፣ ኣብ ሙቐት ከባቢ ዘየለኹም፣ ረሃጽ ብበዝሒ ዝወፀኩም እንተኾይኑ እውን ዋሕዲ ቫይታሚን ዲ ከም ዘለኩም ትፈልጡሉ ምልክት እዩ። እቲ ካሊእ ንሪኦ ድማ ድቃስ ምስኣን እዩ። ድቃስ ንኽወስደኩም ትጽዕሩ እንተኾይንኩም፣ ስምዒት ድቃስ ብዙሕ ዘይስምዐኩም እንተኾይኑ ዋሕዲ ቫይታሚን ዲ ኣለኩም ማለት እዩ። ካሊእ ምልክት ዋሕዲ ቫይታሚን ዲ ድማ ቁስሊ ቀልጢፉ ዘይነቕጸልኩም እንተኾይኑ እዩ። ነዞም ምልክታት ርኢኹም ቀልጢፍኩም ስጉምቲ ዘይትወስዱ እንተኾይንኩም፣ እንዳገደደ ብምኻድ ናይ ምትንፋስ ኣካላት ንኽጉድኡ ይገብር እዩ። ነዘን ቅድም ኢለ ዝሓበርኩልኩም ምልክታት ሸለል ትብሉ እንተኾይንኩም፣ ክተትንፍሱ ናይ ምጽጋም፣ ህርመት ልብኹም ናይ ምውሳኽ ጸገማት የጋጥመኩም እዩ። እዚ ዘርእዮ ድማ ዋሕዲ ቫይታሚን ዲ እንዳገደደ ይኸይድ ከም ዘሎ እዩ። እቲ ካሊእ ሸለል ክትብልዎ እንተለኹም ዘጋጥመኩም ጸገም ድማ ናይ ኣዕጽምቲ ምስብባር እዩ። ናይ ኣዕጽምቲ ምስብባር ብናይ ዋሕዲ ቫይታሚን ዲ ጥራሕ ዘይኮነስ ብዋሕዲ ካልሽየም እውን ክመጽእ ይኽእል እዩ። ከም ዝፍለጥ ካልሽየም ንኣዕጽምትና ጥንካረ ብጣዕሚ ዝጠቅም ከም ዝኾነ ክትፈልጡ ኣለኩም። እዘን ቅድም ኢለ ዝሕብረልኩም ዝነበርኩ ናይ ቫይታሚን ዲ ዋሕዲ ምልክታት ኣብ ሰውነትኩም እንዳረኣኹም ሸለል እንተልኩሞም ኣዕጽምትኹም ብቐሊል ጎንፂ ክሰባበሩ ይኽእሉ እዮም። እቲ ካሊእ ንሪኦ ድማ ዲፕሬሽን ከምኡ እውን ናይ ርእሲ ሕማም ደጋጊሙ ዝስምዐኩም እንተኾይኑ እዩ። ንሓሳብኩም እውን ሰብሲብኩም ዝኾነ ስራሕ ንክትሰርሑ ትጽገሙ እንተኾይንኩም፣ እዚ እውን ዋሕዲ ቫይታሚን ዲኹም እንዳገደደ ከም ዝኸደ ዘርኢ እዩ። እዚ ድማ ምስ ናይ ኣእምሮኹም ጥዕና ተታሒዙ ዋሕዲ ቫይታሚን ዲ ዘምጽኦ ጸገም እዩ። እቲ ካሊእ ንሪኦ ቅድም ኢለ ዝሓበርኩወን ምልክታት ዋሕዲ ቫይታሚን ዲ ሸለል ብምባልኩም ዘጋጥመኩም ጸገም ድማ ዲመንሽያ እንብሎ ናይ ምዝካር ዓቕሚ ምቕናስ ጸገም የስዕበልኩም እዩ። ነገራት ቀልጢፍኩም ናይ ምርሳዕ፣ ክትዝክሩ ናይ ምጽጋም ዓይነት ጸገም የስዕበልኩም እዩ። እቲ ካሊእ ዋሕዲ ቫይታሚን ዲ እንዳገደደ ብምኻዱ ዘስዕበልኩም ጸገም ድማ ታይፕ 2 ሕማም ሽኮርያ ብተደጋጋሚ እንዳተረኣየ ናይ ምጥፋእ ምልክት የምጽእ እዩ። ንኣብነት ሎማዓንቲ እንተተመርሚርኩም ታይፕ 2 ሕማም ሽኮርያ ከም ዘለኩም ይሕበረልኩም እሞ ካሊእ መዓልቲ ክትረኣዩ እንተለኹም ድማ ምንም የብልኩምን ክትበሃሉ እንተለኹም ናይ ቫይታሚን ዲ ዋሕዲ ናብ ከቢድ ደረጃ ከም ዝበጽሐ ክትፈልጡ ኣለኩም። እዚ ዘስዕበልኩም ድማ ነተን ቅድም ኢለ ዝሕብረልኩም ዝነበርኩ ምልክታት ሸለል ብምባልኩም ናብ ዝኸፍአ ዋሕዲ ቫይታሚን ዲ ይበጽሕ ከም ዘሎ ዘርኢ ምልክት እዩ። እዚ ድማ እንዳገደደ ብምኻድ ሕማም ልቢ የምጸልኩም እዩ። ሕማም ልቢ ድማ ህይወትና እስካብ ምስኣን ከብጽሐና ዝኽእል ከቢድ ሕማም ስለ ዝኾነ ነዘን ምልክታት ፈጺምኩም ሸለል ክትብልዎም የብልኩምን። ስለ ዝኾነ ምስ ዋሕዲ ቫይታሚን ዲ ዝተተሓዙ እዞም ኩሎም ምልክታት እውን ምፍላጥን ፈጺምኩም ሸለል ክትብልዎም የብልኩምን። ስለ ዝኾነ እዞም ምልክታት ናይ ካሊእ ሕማም ድዮም ናይ ዋሕዲ ቫይታሚን ዲ ዝብል ተመርሚርኩም ቀልጢፍኩም መፍትሒ ከተናድዩሉ ኣለኩም። ዋሕዲ ቫይታሚን ዲ እንተሃልዩኩም ናይ ቫይታሚን ዲ ሳፕሊመንት ብምውሳድን ብምጥቃምን ክተጥፍእዎ ትኽእሉ ኢኹም። ብፍላይ ዓበይቲ እንተኾይንኩም፣ ማለት እውን ልዕሊ 18 እንተኾይንኩም፣ ኣብ ሓደ መዓልቲ ካብ 10 እስካብ 20 ማይክሮግራም ናይ ቫይታሚን ዲ ሳፕሊመንት ክትጥቀሙ ክትወስዱ ትኽእሉ ኢኹም። ነዚ እንተወሲድኩም ብግዘ ቀስ እንዳበለ ዋሕዲ ቫይታሚን ዲ ካብ ሰውነትኩም እንዳጠፍአ ይኸይድ እዩ። ክነጠቓልሎ እንተለና ምስ ቫይታሚን ዲ ዝተተሓዙ እዞም ኣገደስቲ ሓሳባት ግድን ክትፈልጥዎም ኣለኩም። ፈጺምኩም ነዞም ምልክታት ሸለል ክትብልዎም የብልኩምን። ናብ ሞት ከብጽሕ ዝኽእል ከቢድ ሓደጋ የጋጥመኩም ስለ ዘሎ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። እዚ ኣገዳሲ ትምህርቲ ንብዙሓት ሰባት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።